ፊልምና ዝጅምር ኣብ ናይ ኪዩባ ባሕሪ ብጃልብኦም ገይሮም ዕረፍቶም ዘስተማቕሩ ስድራ ቤት እናርኣየና እዩ። ቶም ንቤን ከመይ ገይሩ ዓሳ ከም ዘጽምድ የላምዶ። ሰበይቱ ጁልያ በቲ ሓደ ኣንፈት እታ ጃልባ ናብቲ ውሽጢ ባሕሪ ንኽትሕምስ ትነጥር። ሃንደበት ግን እቲ ባሕሪ እናደፍአ ካብታ ጃልባ ከም ዘርሕቐሎም ምስ ኣስተውዐለት ናብታ ጃልባ መሊሳ ክትሕምስ ትሙክር። ሓይሊ ናይቲ ባሕሪ ግን እናወሰኸ ስለ ዝኸደ ንኽሕግዝዋ እናኣወየት ትጽውዖም። በኹሪ ጓሎም ኬሲ ኣብቲ ጥቓኣ ዋላ ትጽናሕ ደኣ እምበር ኣብ ርእሳ ሄድፎን ገይራ ደርፊ ትሰምዕ ስለ ዝነበረት ነዲኣ ክትሰምዓ ኣይከኣለትን። ጁልያ ዕድለኛ ኮይና ግን በቲ ሓደ ኣንፈት እታ ጃልባ ኮይኑ ሰብኣያ ቶም ይሰምዓ። እታ ስልኪ ንቶማስ ሂብዎ ሰበይቱ ንኽርኢ እናጎየየ ይኸይድ። ካብቲ ጃልባ ብጣዕሚ ርሒቓን ተንሳፊፋ ንምጽናሕ ብዙሕ ከም ትችገርላን ምስ ረኣየ ንኸድሕና ናብቲ ማይ ይኣቲ። ምሕማስ ኣድኪምዋ ንኽትጠልቕ ንእሽተይ ምስ ቀረያ ቶማስ ኣብ ሰዓታ መጺኡ ሒዝዋ ናብታ ጃልባ ይምለስ። ደጊሞም ኣብታ ጃልባ ብሓባር ኮፍ ምስ በሉ ቶማስ ኩሉ ግዜ ብሰብ ብዘለዎ ኣንፈት እታ ጃልባ ንኽሕምሱን ርሒቖም ንኸይኸዱን የጠንቅቖም። ምኽንያቱ ጁልያ ንሶም ብዝነበርዎ ኣንፈት ተትሕምስ ነይራ ኣቐዲሞም ክርእይዋ ነይሮም እዮም። እቲ ምሸት ንሱ ናይ ቤን መበል 13 ዓመቱ ልደቱ ስለ ዝነበረ ኬክ ሒዞም ዓመቱ ከኽብሩሉ ይጅምሩ። ኩላቶም ኣባላት ስድራ ቤት ንቤን ውህብቶኦም እናሃብዎ እንከለዉ ኬሲ ኣብ ማያሚ ንዝርከብ ፍቕረኛኣ ብላፕቶፓ ትድውለሉ። እናተዛረቡ እንከለዉ ብድሕሪቱ ሓያል ማዕበል ከም ዝለዓሎ ትርኢ። ብዙሕ ከይጸንሐ እውን እቲ ኮኔክሽን ተቋሪጹ ርክቦም ይቋረጽ። እቶም ስድራ ካብታ ጀልባ ወጻኢ ኣብቲ ጥቕኦም ናይ ዓሳ ነባሪ ድምጺ ስለ ዝሰምዑ ንኽርእይዎ ይወጹ። ኣብ ከባቢኦም ብዙሓት ዓሳ ነበርቲ ስለ ዝረኣዩ ቶማስ ዓሳ ነበርቲ ብዝተፈለየ መንገዲ ከም ዝራኸቡን ኣብ ዓሚቕ ማይ ከም ዝሕምሱን ይነግሮም። ሃንደበት ግን ሓደ ዓብዪ ዓሳ ነባሪ ብትሕቲ እታ ጃልባ ክሓልፍ እንከሎ ሞተራ ስለ ዝነኽኦ እታ ጃልባ ተባላሻ ኣብ ማእከል ባሕሪ ጠጠው ትብል። ቶማስ እቲ ተባላሽየ ንብረት ሪኡ ንምዕራይ ናብ ትሕቲ እታ ጃልባ ይኣቲ። ክምለስ እንከሎ ግን ማእገሩ ተሓሪዱ ይጸንሕ። ናብታ ጃልባ ደይቡ ሰበይቱ እንታይ ከም ዝተፈጠረ ክትሓቶ እንከላ እቲ ዓሳ ነባሪ ዝሰበሮ ንብረት እናጠገነ እንከሎ ገለ ፍጡር ብድሕሪቱ ክንቀሳቐስ ሰሚዑ። ክምለስ ክብል ግን ስባር ሓጭን እታ ጃልባ ማእገሩ ከም ዝሓረዶ ይነግሮም። ጁልያ ንቶማስ ማእገሩ እናሰፈየቶ እንከላ ኬሲ ኣብ ልዕሊ እታ ጃልባ ደይባ ኮኔክሽን ትርኢ። ምንም ናይ ኔትወርክ ግልጋሎት ስለ ዘይነበረ ግን ብጣዕሚ ትሓርቕ። ጁልያ ኣብታ መርከብ ተገጢሙ ዝጸንሕ ሬድዮ ክትምኩሮ እንከላ ዝምልሰሎም ሰብ ኣይረኸበትን። ኩሉ ነገር ተቋሪጽዎም ምስ ማንም ሰብ ክራኸቡ ስለ ዘይከኣሉ ኣብ ማእከል ባሕሪ ጠፊኦም ንኸይቀርዩ ብጣዕሚ ይፈርሑ። ኣብ ተመሳሳሊ ሰዓት ኣብ ራዳሮም ገለ ገጅፍ ነገር ናብ ቦታኦም ከም ዝቐርብሎ ስለ ዝረኣዩ ብዓይኖም ንኽርእይዎ ንደገ ይወጹ። በዚ መጺኡ ከይበልዎ ግን ሓዊ ዝተቓጸለ መንኮራኹር ኣብ ጥቕኦም ይዓልብ። እቲ ዝዓለበ መንኮራኹር ዝሒሉ እንታይ ምዃኑ ቅርብ ኢሎም ክርእይዎ እንከለዉ ተፈንጪሉ ካብ ሰማይ ዝጸደፈ ናይ ሳተላይት ስባር ኮይኑ ይጸንሕ። ደንጊጾም እናፈርሑ ነታ ጃልባ ካብቲ ከባቢ ብፍጥነት ንኸርሕቕዋ ይሞክሩ። ይኹን ደኣ እምበር እቲ ሞተር ብሰንኪ እቲ ዓሳ ነባሪ ቀዲሙ ተጎዲኡ ስለ ዝጸንሐ ቀልጢፉ ክንቀሳቐሰሎም ኣይከኣለን። ኣብቲ ባሕሪ ዘይተፈለጠ ማዕበል ሃንደበት ክለዓል ስለ ዝጀመረ ቶማስ ናይ ህይወት ጃኬት ኣውጺኡ ንኹሎም ኣባላት ስድርኡ ዓዲሉ ነቲ ኩነታት የዳልዮም። እታ ጃልባ ብሓይሊ ትሕቁን ስለ ዝነበረት ጁልያ ኣፍንጫኣ ትደሚ። ኬሲ እውን ርእሳ ዘይርዋ ምቡማት ትጅምር። ቶማስ ተጨናኒቑ በቲ ሬድዮ ዝሕግዞም ሰብ ይእልሽ፣ ግን ማንም ዝምልሰሉ ሰብ የለን። ካብ ደገ ዝመጽእ ብጣዕሚ ዝርብሽ ሓያል ድምጺ ስለ ዝነበረ ኣብ እዝኖም ይስምዖም ብዝነበረ ሓያል ቃንዛ ውነኦም ይስሕቱ። ኣብቲ ዝቕጽል መዓልቲ እቶም ስድራ ቤት ካብ ድቃሶም ነቒሖም ናብ ልዕሊ እታ ጃልባ ይወጹ ኣለዉ። ጃልብኦም ኣብ ማእከል ሰሃራ ኮፍ ኢላ ትጸንሕ። እንታይ ከም ዝተፈጠረን ከመይ ኢሎም ናብ ማእከል ሰሃራ ሃንደበት ከም ዝመጹ እናተገረመ ቶማስ ኣቑሑት ኣውጺኡ ብዛዕባ ዘለዉሉ ቦታ ክምርምር ይጅምር። ኮምፓስ ኣውጺኡ ክርኢ እንከሎ ሰሜንና ደቡብ ክፋላት መሬት ከም ዝተገላወጡን ባሕሪ ናብ ካሊእ ክፋል ከም ዝተቐድሐን ይርዳእ። እዚ ዜና እዚ ኬሲ ብጣዕሚ ስለ ዘደንገጻ ኣብ ውሽጢ እታ ጃልባ ኣትያ ብሓይሊ ምብካይ ትጅምር። ምኽንያቱ እዚ ባሕሪ ካብ ዝተላዒሉ ናብቲ ማይ ዘይነበሮ ቦታ ስለ ዝኸደ እቲ ኣብ ማያሚ ዝነበረ ፍቕረኛኣ ከም ዝሞተ ይርድኣ። ቤን ተጨናኒቑ ነቦኡ እንታይ ከም ዝገብሮ ክሓቶ እንከሎ ንኹሉ ችግር መፍትሒ ከም ዘለዎ ነጊሩ የጽናንዖ። ጁልያ ተበታቲኑ ዝነበረ ዝተረፎ ምግቢ እናኣከበቶ እንከላ ቶም ሬድዮኦም ተጠቒሙ ኣብ ቀረባ ዘሎ ሰብ ይእልሽ። በቲ ወገን ቤን ካሊእ ሰብ ንኽሪኦም ተስፋ ብምግባር ቶም ናይ ልደቱ ጓንትታት ነፊሑ ንሰማይ ይሰዶም። ቶም እታ ናይ ጃልባ ሬድዮ ንነዊሕ ግዜ እናሞከራ ምስ ጸንሐ መልሲ ይረክብ። ካብኦም ወጻኢ ዝተረፈ ሰብ ብምህላዩ ብጣዕሚ ይሕጎስ። በቲ ሬድዮ ንቶማስ ዝዛረቦ ነበረ ወዲ ናይ ባዮሎጂ መጽናዕቲ ዝገብር ኣብ ጠላቒት ጃልባ ዝንቀሳቐስ ነበረ ወዲ ከም ዝነበረን እቲ ባሕሪ ናብ ደረቕ ቦታ ምስ ከደ ግን ብጀክኡ እቶም ካልኦት መሳርሕቱ ከም ዝሞቱ ንቶማስ ብሬድዮ ይነግሮ። ኣብ ተመሳሳሊ ሰዓት እቲ ባሕሪ ኣብ ሓንቲ ሰሙን ናብ ዝነበሮ ቦታ ከም ዝምለስ ስለ ዘረጋገጽኩ ናብ በሪኽ ቦታ ቀልጢፍኩም ክትከዱ ኣለኩም። እንድሕር ደኣ 7 መዓልቲ ዘይወጺኹም እቲ ባሕሪ ተመሊሱ ኣብ ዘለኹሞ ክዓብጠኩም ኢሉ ይነግሮም። ቶማስ ግን ኣነን ሰበይተይን በሪኽ ቦታ ክንእልሽ ኢና። እታ ናትካ ጠለቐት ጃልባ ግን ሰለስተ ሰባት ጥራይ ስለ እትሕዝ እቶም ክልተ ደቀይ ምሳኻ ይጽንሑ ኢሉ ነቲ ብሮድዮ ዝዛረበሉ ወዲ ይልምኖ። እቲ ባዮሎጂ ተመራማሪ ፍቓደኛ ኮይኑ ንቶም ኣበይ ከም ዘሎ ኣብቲ ካርታ የመላኽቶ። እቲ ቦታ ኣበይ ወገን ከም ዝኾነ ምስ ኣረጋገጸ ቶም ናብኡ ንምብጻሕ ናይ 2 መዓልቲ ጉዕዞ ከም ዝወስደሎም ይነግሮም። እታ ጀልባ ሓዲጎም እቲ ዝቕጽል ንግሆ ጉዕዞ ንኽጅምሩ ምግቦምን ጉዕዞኦምን ምጥርናፍ ይጅምሩ። ኣብቲ ዝቕጽል መዓልቲ ንኽወጹ እናተዳለዩ እንከለዉ ከልቢ ዘለዎ ዘይተፈለጠ ሰብኣይ ናብ ጀልባኦም ከም ዝመጽእ ኣሎ የስተውዕሉ። ቶማስ ቅርብ ኢሉ ታዋይ ከም ዝኾነ ክሓቶ እንከሎ ካብዚ ኩነታት ብሃንደበት ዝተረፈ ምዃኑን ናይ ቤን ጓንቲ ርእዩ ናብቲ ከባቢ ከም ዝመጸን ይነግሮ። ቶም ሓዚኑሉ ነቲ ሰብኣይ ማይ ንኽሰቲ ይህቦ። እቲ ጋሻ ሰብኣይ እቲ ማይ ሰትዩ ምስ ወድአ ንቶማስ ይወቕዖ። ኣብ መሬት ምስ ወደቐ ብኻርኡ ገይሩ ኣብ ከብዱን ክሳዱን ወጊኡ ንቶማስ ይቐትሎ። ኬሲ እዚ ምስ ረኣየት ደንጊጻ እናጎየየት ናብቲ ጃልባ ትምለስ። እቲ ሰብኣይ እታ ሒዝዋ ነበረት ጦር ደርብዩ ንኬሲ ማእገራ ጨርፊፉ ስሒትዋ ናብ ጃልባኣ ትኣቲ። ንኽልተ ደቂ ሓቢኣ ናይ ርችት ሽጉጥ ሂባ ፈጺሞም ድምጺ ንኸየስምዑ ትነግሮም። ካራ ሒዛ ተሓቢኣ እናተጸበየቶ እንከላ እቲ ሰብኣይ ናብታ ጃልባ ኣትዩ ብጣዕሚ ጠምይዎ ስለ ዝነበረ ንዕኦም ምእላሽ ገዲፉ ናብ ምብላዕ ይኣቲ። እዚ እናገበረ እንከሎ ጁልያ ብመስኮት ገይራ ካብታ ጃልባ ትወጽእ። ኣብ ደገ ዝነበረ ከልቢ እናነበሐ ንጁልያ ስለ ዘኽሸፋ ከጥቅዓ ክምኩር እንከሎ ብቲ ካራ ወጊኣ ትቐትሎ። እቲ ሰብኣይ ተቐልቂሉ ከልቡ ሞይቱ ምስ ረኣየ ብጣዕሚ ይሓዝን። ጁልያ በቲ ስባር ቢትሮ ናብታ ውሽጢ ጀልባ ምስ ኣተየት እቲ ጋሻ ሰብኣይ መጺኡ ብኽሳዳ ሓኒቑ ክቕጥቅጣ ይጅምር። ደጋጊሙ ምስ ወቕዓ መሊኡ ንኽቐትላ ብኽሳዳ ሓኒቕዋ ይጸንሕ። ኣዲኣ ንኽቐትላ ሓኒቑ እናረኣየት ዓቕላ ዝተወደአት ኬሲ ካብቲ ዝተሓወአትሉ ወጺኣ በታ ርችት ሽጉጥ ትወቕዖ። ካብቲ ወዲ ነጢራ ግን ነታ ጃልባ እውን ኣብ ሓዊ ተቃጽላ። ካብታ ጃልባ ንምውጻእ ብህይወት ንምጽናሕ ዘድልዮም ንብረታት ጠርኒፎም ብፍጥነት ይጎዩ። እቲ ጋሻ ሰብኣይ ዝሞተ መሲልዎም ንዝሞተ ኣቦኦም ሓቒፎም እናሓዘኑ እንከለዉ ካብ መንጎ እቲ ሓዊ ነጢሩ ይመጽእ። ሰንደልደል እናበለ ይስዕቦም ስለ ዝነበረ ምህዳሞም ይቕጽሉ። ብትኽክለኛ መንገዲ ከም ዝኸድለዎ ንምርግጋጽ ኣብ ሓደ ቦታ ምስ ኣዕረፉ ጁልያ እቲ ካርታ ብደንቢ ንምርዳእ ብጣዕሚ ትጽገም። ቤን ነቲ ጋሻ ወዲ ቦታኦም ዝሓበሩ ጓንትታት ብምዝርግሑ ኣቦኡ ዝሞተ ኮይኑ ስለ ዝተሰምዖ ብጣዕሚ ይናደድ። ጁልያ ንወዳ ንምጽንዕናዕ ከመይ ጌርካ ሓደገኛ ሰብ ከም ዝመጽእ ኣሎ ክትፈልጥ ነይርካ። እስኻ ጽቡቕ ተጸቢኻ ኢኻ ዘርጊሕካዮ። ሕማቕ ሰብ ስለ ዝመጸ ናትካ ጥፍኣት ክኾን ኣይኽእልን ኢላ ትነግሮ። ሕዚ ግን እቲ ቀስ ብቐስ ዝቐርቦምሉ ሕማቕ ሰብኣይ ቀልጢፎም ክርሕቕዎ ነይርዎም። ንዝተወሰነ ርሕቀት እናጎየዩ ምስ ተጓዓዙ ብፋብሪካታት ዝተጓሓፈ መርቢናትን ዝተዋህለለ ሃይላንድታትን ይረኽቡ። ቤን ብጣዕሚ ጸሚእዎ ስለ ዝነበረ ኬሲ እተን ተሪፈን ነበራ ማይ ትህቦ። እቲ ማይ ግን ኬሲ ንመጠረሻ ግዜ ክትሰቲ እንከላ ከይከደነት ስለ ዝገደፈቶ ፈሲሱ ይውዳእ። ጁልያ እውን በቲ ጉዳይ ብጣዕሚ ተናደድ። በቲ ጭቕጭቕ ዝተለዓለ ድማ ኬሲ እናተናደደት ኣቦኦም ካብ ዝመውት ንደሓር ብህይወት ናይ ምትራፍ ዕድሎም ዝተሓተ ምዃኑ ትዛረብ። ካብቲ ሰብኣይ ምህዳም ከቋርጹ ስለ ዘይክእሉ ግን ምጉያዮም ይቕጽሉ። ንነዊሕ ግዜ ምስ ተጓዓዙ ኣብ ውሽጢ ቃላይ ጠሊቓ ንነዊሕ ግዜ ዝጸንሐት ኣየር ይረኽቡ። ኣብቲ ከባቢ ካብ ዘሎ ሓደጋ ክትከላኸለሎም እያ ብዝብል ተስፋ ኣብኣ ክሓድሩ ይውስኑ። ድብርትን ሓዘን ንኸይስምዖም ጁልያ ነቦኦም ኣብ ጣልያን ጀማሪ ዶክተር እንከሎ ከመይ ኢላ ከም ዝተራኸበቶ ትነግሮም። ሓደ መዓልቲ እናሓመሰ እግሩ ጎዲኡ ስለ ዝነበረ ናብቲ ሆስፒታል ክሕከም ይመጽእ። ጁልያ ሓኪሙ ኮይና ን6 ወርሒ ክትንከባኸቦ ምስ ጸንሐት ካብቲ ሆስፒታል ምስ ወጸ ይምርዐዩ። ኣጋ ምሸት ኬሲ ንኽትሸይን ደገ ምስ ወጸት እቲ ኣቦኣ ዝቐተለ ሰብኣይ ብድሕሪት ክሕዛ ይቐርብ። ጁልያ ግን ኣብ ትኽክለኛ ሰዓት ወጺኣ ብድሕሪት ወቒዓ ኣብ መሬት ምስ ወደቐ ብተደጋጋሚ ብኻራ ወጊኣ ትቐትሎ። ጽባሒቱ ንግሆ ሰለስቲኦም ካብታ ኣየር ክወጹ እንከለዉ እቲ ዝቐተልዎ ሰብኣይ ሬስኡ ብዝኾነ ፍጡር ተበሊዑ ይጸንሖም። ካብቲ ሬሳ ኣናእሽተይ ናይ ባሕሪ ፍጡራት እናወጹ ምስ ረኣዩ ሓደጋ ከም ዘሎ ተረዲእዎም እናጎዩ ካብቲ ከባቢ ይርሕቑ። ዝተወሰነ ርሕቀት ምስ ተጓዓዙ ቤን ዝዓቖረ ማይ ይረክብ። እቲ ማይ ዋላ ረሳሕ እምበር ብጣዕሚ ጸሚእዎ ስለ ዝነበረ ተሃንዲዱ ከይዱ ምስታይ ይጅምር። ጁልያ እናጎየየት መጺኣ ካብቲ ማይ ጎቲታ ተርሕቖ። ብጣዕሚ ዋላ የጽማእካ ደኣ እምበር እዚ ማይ ረሳሕ ስለ ዝኾነ ክትመውት ትኽእል ኢኻ። እዚ ማይ ካብ ምስታይ ከይተቐንዘኻ ጸሚእካ ምማት ይሕሸካ ትብሎ። ጉዕዞኦም ቀጺሎም ኣብ ሓደ ቦታ ብዙሕ ናይ ፕላስቲክ ወንበራት ይረኽቡ። ንግዜኡ መጽለሊ ንክኾኖምን እቲ ሃይላንድታት ኳንዮም ጎጆ ይሰርሑ። ለይቲ ደቂሶም እንከለዉ ጁልያ ኣብቲ ደገ ዘፍርሕ ድምጺ ትሰምዕ። እንታይ ምዃኑ ንኽትርኢ ደገ ክትወጽእ እንከላ ኣሽሓት ናይ ባሕሪ ፍጡራት ናብኦም ገጽ እናጎዩ እናመጹ ትርኢ። ተመሊሳ ንደቃ ተሲኣ ካብቲ ቦታ ብዝተኽኣሎም ፍጥነት እናጎዩ ይርሕቑ። ቁሩብ ምስ ጎየዩ ኣብ ሓንቲ ኮንቲነራት ጽዒና ትኸይድ ነበረት ዝነበሩ ሰለስተ ሰባት ካብ ሓደ ኮንቲነር ሃይላንድ ማይ እናኣረዩ ይርእይዎም። እቶም ናይ ባሕሪ ፍጡራት ብድሕሪኦም እናጎዩ ስለ ዝረኣይዎም ግን ንጁልያን ደቃን ኣብ ደገ ሓዲጎምዎም ናብቲ ኮንቲነር ኣትዮም ይዓጽይዎ። ጁልያ ብፍጥነት ብምሕሳብ ነቶም ክልተ ደቃ ናብቲ ልዕሊ ኮንቲነር ትሰቕሎም። በዓልታ ክድይቡ እናበለት ግን ሓደ ናይ ባሕሪ ፍጡር መጺኡ እግራ ይነኽሳ። እቶም ናይ ባሕሪ ፍጡራት ነታ ኮንቲነር ቀዳድ ስለ ዝረኸቡላ ብኣ ኣትዮም ነቶም ኣብ ታሕቲ ዝነበሩ ሰባት ንኹሎም ይቐትልዎም። ድሕሪ ዝተወሰነ ሰዓታት እቶም ናይ ባሕሪ ፍጡራት ነቶም ሰባት በሊዖሞም ምስ ከዱ፣ ጁልያ ካብ ላዕሊ ወሪዳ ካብቶም ሰባት ዝተረፈ ሃይላንድ ማይን ሽጉጥን ኣልዒላ ካብቲ ኮንቲነር ምስ ወጸት ግን ሮድዮ ከም ዘሎ ምስ ረኸበት ነቲ ባዮሎጂ ዘጽንዕ ሰብኣይ ክትራኸቦ ትምኩር። እቲ ባዮሎጂ ተመራማሪ ብሮድዮኡ ክምልሰላ እንከሎ ኣብቲ ዝሓለፈ ምሸት ንሱ እውን እቶም ናይ ባሕሪ ፍጡራት ኣጥቂዖሞ ከም ዝነበሩን ናይቶም ኣዕሩኽቱ ሬሳ በሊዖም ከም ዝኸዱን ንሱ እውን ተጎዲኡ ከም ዘሎን ይነግራ። እቶም ናይ ባሕሪ ፍጡራት ካሊእ ግዘ ሰብ ይበልዑ ከም ዘይነበሩን ሕጂ ግን ብጣዕሚ ስለ ዝጠምዮም ዝረኸብዎ ነገር እዮም ዝበልዑ ኣለዉ። እቲ 7 መዓልቲ ክወስዶ እዩ ዝበልኩኹም ናይ ባሕሪ ምምላእ እውን ተጋግየ ነይረ። ኣብ 24 ሰዓት ክመልእ ምዃኑ ስለ ዝፈለጥኩ ቀልጢፍኩም ኣምልጡ ኢሉ ይነግራ። ግን ጁልያ ናይቲ ሳይንቲስት ጠላቒት ጃልባ በይ ወገን ከም ዘላ ስለ ዘይትፈልጥ መንገዲ ንኽሕብራ ርችት ንሰማይ ይትኩስ። ነታ ርችት ሪኦም ኣንፈቱ ምስ ፈለጥዎ እቲ ናይ ባሕሪ ማይ ተመሊሱ ንኸይዓብጦም እናጎየዩ ይኸዱ። በዓቲ ብዝመስል መንገዲ እናተንቀሳቐሱ እንከለዉ መሬት ምንቅጥቃጥ ጀሚሩ ካብ ላዕሊ ዓበይቲ ደናጉል ይጸድፍ። ጁልያ ክልተ ደቃ ንምድሓን ንቕድሚት ትደፍኦም። እቲ እምኒ ኣብ መንጎኦም ምስ ዓለበ ግን ንኽልቲኦም የፈላልዮም። ናብኦም ትኸደሉ መንገዲ ስለ ዘይነበረ ንዓኣ ንኸድሕኑ ካብ ዝድንጉዩ ቀልጢፎም ናብታ ጠላቒት ጃልባ ንክኸዱ ትእዝዞም። ኣዲኦም ሓዲጎም ንምኻድ ብጣዕሚ ከቢድ ውሳነ እዩ ነይሩ፣ ግን ካሊእ መማረፂ ስለ ዘይነበረ ናብታ ጠላቒት ጃልባ ጉዕዞኦም ይቕጽሉ። ነዊሕ ርሕቀት ተጓዒዞም ነታ ጠላቒት ጃልባ ይረኽብዋ። ብዘሕዝን መንገዲ እቲ ባዮሎጂ ዘጽንዕ ሰብኣይ ብጣዕሚ ተጎዲኡ ስለ ዝነበረ ቀልጢፉ ክመውት እዩ ዝመስል። ጁልያ ኣብቲ ተዓጽያ ዝቐረየትሉ ቦታ ብዙሓት ናይ ባሕሪ ፍጡራት ንኽበልዕዋ ሓደ ብሓደ ይቐርብዋ። ኬሲ እውን ኣዲኣ ንምድሓን ካብቲ ነበረትሉ ቦታ እናጎየየት ትምለስ። ጁልያ ጥይታ ክሳብ ትውድእ ነቶም ናይ ባሕሪ ፍጡራት እናተኮሰት ትወቕዖም። ጥይታ ዝወደአትላ ሰዓት ግን ኬሲ ተቐልቂላ ኢዳ ትሰደላ። ካብቲ ተሓጺራሉ ዝነበረት ቦታ ኣውጺኣታ ናብታ ጠላቒት ጃልባ ብሓደ ምጉያይ ይጅምራ። ክበጽሓ እንከለዋ እቲ ባዮሎጂ ዘጽንዕ ሰብኣይ ብሰንኪ እቲ ዝበጽሖ መቑሰልቲ ሞይቱ ይጸንሐን። ሬስኡ እውን ብቶም ብጣዕሚ ዝጠመዮም ናይ ባሕሪ ፍጡራት ተጎቲቱ ይውሰድ። ሰለስቲኦም ናብ ልዕሊ እታ ጠላቒት ጃልባ ደይቦም መእተዊ መንገዲ እናኣለሻ እንከለዋ ቤን ሽጉጥ ተጠቒሙ ክንዲ ዝተኽኣሎ እቶም ናይ ባሕሪ ፍጡራት ይቐትል። ድሕሪ ብዙሕ ጻዕሪ ናብ ውሽጢ እታ ጠላቒት ጃልባ ምስ ኣተዩ እቶም ናይ ባሕሪ ፍጡራት ከይኣትይዎም ገለ ቀዳድ ከይህሊ ምፍታሽ ይጅምሩ። ሃንደበት ግን ክንዲ እምባ ንውሓት ዘለዎ ማዕበል ናብኦም ኣንፈት ከም ዝመጽእ ኣሎ ይርእዩ። ከንገላትዖም ምዃኑ ስለ ዝፈለጡ ኣብቲ ወንበር ኮፍ ኢሎም ቀወትኦም ይኣስሩ። እቲ ማዕበል ኣብኦም ምስ በጽሐ ነታ ጠላቒት ጃልባ ይሓቑናን ይገላብጣን ስለ ዝነበረ ብምልኦም ኩንኦም ይስሕቱ። ድሕሪ ዝተወሰነ መዓልታት እታ ጠላቒት ጃልባ ኣብ ሓደ ቦታ ተረጋጊዓ ጠጠው ትብል። ካብታ ጠላቒት ጃልባ ወጺኦም ይርእዩ ኣለዉ። ብሰንኪ እቲ ማዕበል ከተማ ሚያሚ ከም ዘይነበረት ኮይና ተባላሽያ ይርእይዋ። ካብዚ ኩሉ መከራ ተሪፎም ሕዚ እውን ብህይወት ናይ ምጽናሕ ቃልሶም ከም ዘይተወድአ እናረኣና እዚ ፊልም ይውዳእ። ፈቲኹሞ ክትከውን ተስፋ ይገብር። ላይክ እና ሳብስክራይብ ብምግባር ድጋፍኩም ኣይፈለየና። ደጊምና ክሳብ ንራኸብ ሰናይ ጻንሒት።